ዳግማይ ሰላምታና ይብጻሕኩም ከብራት ሰማዕቲ ሎሚ ረቡዕ 9 መስከረም ኣብ ትግራይ ምርጫ ይካየዳሎ እዚ ምርጫ እዚ ብዘይካቲ ኣብ ኢትዮጵያ ዝህልዎ ድፊታት ኣብ ኤርትራውያን ውን ቀሊል ጽልዋ ዘለዎ ይመስልን ራድዮ ኤረና ብዛዕባ እዚ ሎም ዝካየድ ዘሎ ምርጫ ትግራይ ኣመልኪታ ምስ ዝተፈላለዩ ተወላዱ ትግራይ ዝኾኑ ጋዜጠኛታትን ጸሓፍትን ቃለ መጠይቅ ኣካይዳላ መስመር ንሓረጉ ቀለታ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ተኸታተልቲ ሬድዮ ኤረና ከመይ ቀኒኹም? ሕጂ ንሓፂር ጸብጻብ በዝሎሚ ብኣጋጣሚ ኣብ ክልል ትግራይ ዝካየድ ዘሎ ሻድሻይ ክልላዊ ምርጫ ምክንያት ብምግባር ሓበሬታ ክቡን ምሳይ ብቐጥታ ካብ ትግራይ ኣብ መስመር ቴሌፎን ዘለዉ ሰባት ኣለዉ። መጀመርያ ዳይሬክተር ርክብ ኮሚሽን መረጻ ትግራይ ኣቶ ኣቤል ጉዕሽ ብዛዕባ ሓፈሻውቲ ኣብ ትግራይ ተጀሚሩ ዘሎ ሻድሻይ ምርጫ እንታይ ከም ዝመስል ሓበሬታ ክበናዩ ኣቶ ኣቤል ጉዕሽ የቐኒየለይ ክብረት ይሃበለይ እሞ እቲ ምርጫ ድሮ ተጀሚሩሎ ህዝቢ ክመርጽ ካብ ብድሮ ኣብ መስርዕ ከም ዝሓደረ ተሃዊኹ ብዓባ ሃንቀውታ ነቲ ምርጫ ከም ዝጀመሮ ሕጂ ንከታተሎ ጸኒሐ ኣብዚ በቕታ ዝፍኖ ዘሎ መደብ ሞ እስከ ሕፅር ኣቢልካ ንሓፂር ጸብጻቢና ተራኺብና ዘለና ሞ ትኹነታት ከመይ ዘሎ ሓፂር መብርሃብ ንጽሙ ኣቢልካ ክብረት ይሃበለይ ሬድዮ ኤረና ብጣዕሚ መስግን መረጻ ትግራይ ኣብ ሃገር ክካየድ ዝነበሮ ሻድሻይ ሃገራዊ መረጻ ኣብ ፌደራል መንግስቲ ብዘሎ ሓይሊ እቲ መረጻ ክካየድ ኣይከኣለን ምክንያት ኣሎ ሕማም ኮሮና ዝብል ይኹን እምበር ሕማም ኮሮና እውን እንዳተኸላኸልካ ምክያድ ከም ዝከኣል ንምስራት መንግስቲ መረጻ ብግዘ ሰለድኡ ምክያድ ግድንን ናይ ግድንን እዩ ብዝብል ወጥሪ ኣብ መንጎ ክልል ትግራይን ፌደራል መንግስትን ንሕንሕ ከም ዝነበረ ውጥጥ ከም ዝነበረ ዝፍለጥ እዩ ኣብ ዝሓለፈ ዓመት ስለዝኾነ እቲ ውጥጥ ናገደደ ኸይዱ ብመንግስቲ ተወሲኑ ክካየድ የብሉን ዝብል ብፌደራል መንግስቲ ኣብ ትግራይ እቶም ኣብ ትግራይ ዝንቀሳቐሱ ፖለቲካዊ ውድባትን ገዛኢ ውድብ ኮይኑ እናሰርሐ ፀንሐ ዝሓለፉ 5 ዓመታት ውድብ ህወሓትን ሓባራዊ ፎረም ኣጣይሾም ናይ ፖለቲካ ውድባት ፎረም መረጻ ትግራይ ክካየድ ከም ዘለዎ ክካየደሉ ዝግባእ መንገዲ እውን ፕላትፎርም ተሰሪሑ ብኦዲት እውን ኮሚሽን ተጣይሹ መረጻ ንምክያድ ግድን ኮይኑ ናብ ስራሕቲ ኣትዩ ኮሚሽን መረጻ 9 ሓምለ ተጣይሹ ሕዚ ኣብ ጳጉሜን ኣለና ዳርጋ 2 ወርሒ ኣብ ውሽጢ 2 ወርሒ ናይ ቅድመ መረጻ ዝበሃሉ ዝርዝር ስራሕቲ ኣለዉ 15 ሚልዮን ቅርሺ ን5 ፖለቲካ ውድባት ተወዚዑ ናይ ክልተ መድረኻት ተጣይሹ ሚድያ ተዋሂቡ ንጎስጓስ ዝኸውን ልዕሊ 20 መዓልቲ ፖለቲካ ውድባት ሓሳባቶም ብሚድያ ኣቢሎም ክገልጹ ተገይሩ ብድሕሪኡ ኩሎም ብዝተሰማምዑሉ መንገዲ እቲ ዕለት መረጻ ወሲኑ ሎሚ 4 ጳጉሜን ካብ ትማል ምሸት ሒዙ ናይ ሴኩሪቲ ናይ ኮሮና ምክልኻል ስራሕቲ ኣብ ኩለን መረጻ ጣብያታት ማለት እውን ኣብ 2672 ጣብያታት መረጻ እናተሰርሐ ምስዩ ዝተመዝገበ ህዝቢ ሓረጉ 2 ሚልዮንን 760,000 ዝተወሰነ ጭራ እውን ኣለዎ እዩ ስለዚ 2.76 ሚልዮን ህዝቢ ተመዝጊቡ ካብዚ እቲ ልዕሊ 1.4 ሚልዮን ዝኸውን ደቂ ኣንስትዮ እየን። ኣቶ ኣቤል እዚ ክንደይ ፐርሰንት ናይቲ ህዝቢ ምዃኑ ቁሩብ ግምት ክትበኒ ትኽእል ዶ? ሕዚ ቆፀራ ኣይተኻየደን ብዙሓት ፀገማት እንድዮም ነይሮም ኣብዚ 2-3 ዓመት ቆፀራ ህዝቢ ክካየድ እዩ ሓሳብ ነይሩ ብቆፀራ ህዝቢ ብዘይምክያድ ምክንያት ትስልሕት ምቕማጥ ኣይከኣልን ይኹን እምበር ኣብ ዝሓለፈ 5 ዓመት ካብ ዝመረፀ በዝሒ ህዝቢ ብ10% ዓብዩ ዝብል ሓሳብ ብመሓዚና 2.7 ሒዝና ተበጊስና ልዕሊኡ ኢና ኣጅብ ገይርና ስለዚ ተሓፈሻዊ በዝሒ ህዝቢ ስለዘይተታሓዘ ትመረፃይ ናይቲ በዝሒ ህዝቢ ክንደይ ምዃኑ ምግማት ይከብድ እዩ ብኡ ዘቐመጥናዮ ዳታ የለን ካብቲ ዝተመዝገበ በዝሒ ህዝቢ ግን ተንዝበዝሓ 1.4 ደቂ ኣንስትዮ ክኾናን ከለዋ 1.3 ፕላስ ድማ ደቂ ተባዕትዮ እዮም ደቂ ኣንስትዮ በዝሓ ኣለዋ ድመፅቲ በዚ ኣቐሚጥካ ዘለኻ ኣሃዝ
هو ده كان سين زبحة بدكتوراتي تمزجبن زلوا صبو زينا يقصل بل هو سلازي زعل زياك بنقو 10 ساعات كتاب مشيت 10 ساعات أو زلوا جزيات كل المرضات عياتات حزبي قريو دمتوك هذي تواهيلي تجلس تكبر حدا 250 خلتن ومبراتي تودر زكايف زلو بخلل بيت مخري 250 كلتن وانا بري زلو سلازي نزي زكبر نحنحيو خالق مسزي مرضات زي تزاميلو خلا على الزخل بتعلم حيال صغطي قينكا زكايف زلو مرضايو بحجر درجات مرضات زي فكايو كونن زبل وسنة تواهبو ناب تقرأ يوم رحوز نورو عالم لخا gazetኛታትን أي هاجر gazetኛታትን أو أي رفورتن تغيري من معينتنا ميديا شفاني ولن بحاجر درجة سلازي استوغازة فقلنا مرضاي بحاجر درجة خرم كله قال تزوبا خمت زفلت زلنا اللزوا بقينات بحمسمس زفلتيو قال يوم منقستاتون مرض أزبحال نقر يوم زي فولت يوم لذي أبو خبيت ناي تطا سجات أبو خبيت ناي بوليتيكا وطري كوين كذا كيف زلوا بمقانو أبو تقرأي نزي زخون عقمي من تراي بزوجي تسرحوا قرناون حيار وطري وانا نزي لما كل خال استسرحوا صراحتي لما تكاسز أكل أبو تقرأي بركز ولو نابو خلته 300 زعقلو ناي حمام كورونا نمكل خال زطعمو مسارحتات سانيتايزرات ماسكتات جلافز زفري تكالات اللو دم تكالات نساتهم بمنجستي كما أقيلهم نزي مرض عزيز خون ماتريالات كهبو بستجبر سراح بركز ولا ماتريال نب كل انتباهات مرض على صد السنتخ العقمي يوميوم لعلي حالنا توصلت مليون قرش زقمة ماتريال أقدمه قدمي حمشتش بيجتمع تبيلونا كلن تعرفات مرتان كبتن تغييري العزيزي بمنقستي ببيروت عنا صراحة تونا اللو كاب دقة زمت نزقون يقول سب راكس تقراي ناشو عتا معال في كورانتاين ايو تغييرو زعبتو العليو زحالفو قدمي 3-4 معال فيها بستجورة ناي تقراي منقست آخيوا زنبا عواج خطوط قزيو نخنا واحد تغيير اللو بزيرات عنا صراحة اللو بغد تام سانا خوينا من صراحة زيرات عنا لذي عبيت غلطي ما صراحنا اللو حرقو تن مكالخ المنقدتات بميديا بسروع معالتاوي استمرو نتاهاوي جانيهم حزي عبملا مرضاتات معخلات مرضا لعلي شمون تشح منعسي ريقا زتحزو زرحا حقو ماسك زيقا ماسك الخجبر زقورو زتقارب سد حربل زبلو لعلي شمون تشح منعسي وافرنا له لذي زلو قدم مدلاو نتي محاضرة سبون آتي زلو حمام كورونا كلاخل بزخل منجت المخاتي حاسي بزلو ريقا زتحزع كلات الله إليك الله عفتن أمريت بعلو أمريت بمخلام قلم بمقا أبيلكات تفناتيتو نخمر نايم قوار صراحة تساريح عمالو سلسل مدلاو بمداي زلطة بمداي بوليتيكاوي تنحانا حتي كلهم زخل معرى ميدا بمداي زلطة بمداي كورونا مكل بصراحة راح تزبواتين إلا أنا أمن أتابع الحجي أولي تمرج أتجمير سلوزلو زخل زوطنكم وطن كما يتقبر الله بس إحكاري خابتنا ممرتين وقاتات بأكل تعذيب كاريها هو زاقيد 4 مرضات تابع يرئي اللي خاب كتما مؤلة ناي كومشن أكلاتون ليتي كسعة ساعات بيلوم ناب خرابي دوبن ناب ما خلاي تقرأين تنقطع شمالو فابزين زرعنا يو تابطعني تحليو تسبون بنقحاتي ساتف زلو كاب وقحتا جميرو كسعة 10 ناي وقحتا جميرو بركز زلسب سلفي رئينا يلنا زلو من لا عالبت عميد دسزل زلو من لا عالبت عميد دسزل ناي مكل خال كورونا ومتماثلي أنا أفضل يتشفنه مرضا يراقون نفس تزاور كله كذي سلن سبوي زلو إلا أنا أمن بزي تلفزيون نريء اللهو بقتا محلال فولو تنريء لنا سيلي بتعم سلاماون تهزبي بمولو دليتو زتعاد قولو يدمسل تمريج أمو انتاي تفولينت نايزي سادشاي مريج أتا أبيل بجاكا تنزتقس كالي سلست عبيت بدهوتات مستماء كلاي منقستي وي مسكونتاتنا إيتوبيا استفترن
ናይ ኮሮና ቫይረስን ካልእ እንታይ ኣለዋ ፍሉይ እዚ ናይ ምርጫ ጥራይ ድዩ ንህዝቢ ትግራይ መራሕትኻ ምምራፅ እዚ ኩንኡ ዝኸይድ መልእኽቲ ኣለዎ እዩ ብውሽጢ ክጅምረልኪ ንዓና ዘገድሰና ውሽጣዊ ጉዳይ እንድዩ እዚ ቀድማ ታሪክ ሰርፊ ዝመፀ ህዝቢ መስዋዕት ከፊሉ ዝመፀ ህዝቢ እዩ ትግርኛ ዝዛረብ ኣካል ወይ ህዝቢ ንኸይህሉ ዝገብሩ ስርዓታት ነይሮም እዞም ስርዓታት እዚኦም ሴርካ ብቋንቋኻ ብመንነትካ ዘይተሓሰበሉ ዓይነት ስርዓት ንምህናፅ ዝተገብረ ቃልሲ ነይሩ ዝሓለፈ 28 ዓመታት እውን ተማሳሊ ልምዓት ንምምፃእ ዝተገብሩ ስራሕቲ ነይሮም ይኹን እምበር ኣብቶም ዓመታት ክማልኡ ዝግብኦም ጠለባት ህዝበይ ነይሮም እዮም ብዝተፈላለዩ መንገዲ ተንፀባሪቖም እዮም ኣብዛ ሰዓት እዚኣ ኣብ ውድድር ዝተሳተፉ 5 ፖለቲካዊ ውድባት ኣለዉ ኣብ ትግራይ እዚ ንዓና ታሪክ እዩ ዓብዪ ታሪክ ኢልና ንኣምን ኣብተን መድረኻት ክትዕ ዝረኣናየን 12 ሰዓትን ፈረቓን ብሚድያ ዝተገብረ ክትዕ ነይሩ 4 መድረኻትን ኣካይድና ኣብዚአን ዝረኣናየን ትግራይ ብደቃ ክትኮርዐሉ ብደቃ ናብ ዝሓሸ ብራኸ ክትወፀሉ እትኽእል ዓባይ ናይ ሓሳባት መድረኽ ኮይና ንክትኸይድ ዘኽእል ምዃኑ ኢና ርኢና ስለዚ መራሕቲ ምምራፅ ጥራይ ዘይኮነስ ሊቃውንቲ ዝፈልዩላ ሊቃውንታ እውን ናብ መድረኽ ዝወፅሉ ዝሓሸ ሓሳብ ሰዓራይ ኮይኑ ዝወፀሉ መድረኽ ዝተፈጠረሉ ኢልካ ምውሳድ ይከኣል እዚኣ እታ ውሽጣዊት እያ ብደገ ድማ ኣነቲ ኩነታት ከም ዞባ እዩ ክሪኦ ዝደሊ ዝበዝሕ ትንተናታትና እውን ከምኡ እዩ ዞባዊ ፖለቲካ እዛ ዘለናሉ መድረኽ ብጣዕሚ ተኣፋፊ ብዙሕ ተፃወታት ዘለዎ ናይ ዓለም ትኩረት እውን ዝሰሓበ ዓይነት እዩ ኣብ ከምዚ ዝበለ መድረኽ እንብለይ ዝበለ ህዝቢ ንመሰለይ ዝበለ ህዝቢ መንግስተይሲ ባዕለይ ክተክል ዝበለ ህዝቢ ምርኣይ ንተፍቲ ዞባ ዘሎ ካልእ ማሕበረሰብ እውን ሓጋዛይ ደጋፋይ ኢና ንሓስብ ዛጊድ ብርክት ዝበሉ ተወለድቲ ኣምሓራ ተወለድቲ ኦሮምያ ኤርትራውያን ኣሕዋትና እውን ናይ እንኳዕ ደስ በለኩም መልእኽትታት ብዝተፈላለየ መንገዲ እናሃቡ ይርከቡ እዚ ዘመላኽተካ ናጽነተይ ዝበለ ህዝቢ ኣብ ቁኑዕ መንገዲ ዝሰጎመ ህዝቢ ተዓዋታይ ምዃኑ ዘመላኽት እዩ ስለዚ ካልኦት ህዝብታት ፍናን ኣለዎ ኢልና ንሓስብ ንውሽጣዊ ዓቕምታትና ናይ ትግራይ ውሽጣዊ ዓቕምታት ድማ ዘጎልብት ዝሓሸ መንገዲ ኢና ንሓስብ እዚአን ብፍሉይ ካብተን ዝገለጽኩልክ ተፃወታት ጉልህ ኢለን ክረኣያ ዝግበአን ኢልና ንኣምነለን እዩ እሞ ተፃብኦ ዲፈጢርዎ ነዚ ሓይሊ ዝደፊኡ ንክወፅእ ኣኽኢልዎ ተፃብኦስ ጥቕሚ እውን ኣበርኪት እዩ ክንብል ንኽእሎ ኣብ ተረጋግአ እዋን እዚ ተፃብኦ ተዘይነብር ከምዚ ዓይነት ድልውነት እዚ ተፃብኦ እንተዘይነብር እዚ ዓይነት ሓይሊ እዚ ዓይነት ውዳበ እዚ ዓይነት ዕቑር ዓቕሚ ብከምዚ ሕጂ ዘለዎ ሓይሊ ተወዲቡ መወፀዶ ብከምዚ ንሪኦ ዘለና ዕምቆት ምተጋህደዶ ማለት ብክልተ መንገድታት ፈሊኻ ክረአ ይኽእል እዩ እዚ ነገር እዚ እቶም ኣብ ትግራይ ዝተረኣዩ ፀገማት ኣብ ዝሓለፉ እዋናት ዝነበሩ ናይ ልምዓት ናይ ሰናይ ምሕዳር ናይ ፍትሒ ፀገማት ነይሮም እንድዮም ነዚ ዝኸውን ናይ ቃልሲ መድረኽ እውን ነይሩ እዩ ዳሕራይ ግን ነገራት መልክዖም እናቐይሩ እዮም ከይዶም ናብ ናይ ህልውና ሕቶ እዮም ተሰጋጊሮም ሕዚ ሓንቲ ጽቡቕቲ ገላፂት ዝኾነት ዝብላ ካብ ናይ እያሱ በርሀ ሓንቲ ተሌላ ክነግረኪ ኣብ ናይ ሓኽፈን ኩናት እዩ እሞ ከላዕሎ ተጋድሎ ሓኽፈን ይብል እሞ ከም ስግኡ ቅይኡ ከይድፈን እዩ ዝብል እያሱ ንህዝቢ ትግራይ እቲ ኣገዳሲ ዝበሃል ትቕያ እዩ ናይ መንነት ጉዳይ ናይ ህልውና ጉዳይ ከም ብሄር ጠጠው ናይ ምባል ጉዳይ ዘላቒ መንግስትነት ናይ መሓዝ ጉዳይ ልዕሊ ልምዓት ልዕሊ ሰላም ልዕሊ ዲሞክራሲ ልዕሊ ፍትሒ እዞም ኣድለይቲ ዝበሃሉ ናይ ሓደ ሕብረተሰብ ጉዳያት እዩ ዝርዮ እንታይ ክብለክ ደለ እታ ነገር ብጣዕሚ ኸሪራ ናብ ናይ ህልውና ሕቶ እያ ኸይዳ ስለዚ ኣነት ደጋዊ ኣካል ደጋዊ ተፃብኦ እውን ሓጋዛይ ግደ ተፃዊት ኢለ እየ ዝኣምን ሓጋዛይ ግደ እዩ ተፃዊቱ እቶም ዘለዉ ውሽጣዊ ፀገማት ብዘላቕነት ክፈትሕ ዝኽእል ፖለቲካዊ ስምረት ንክፈጥር ሓጊዝ እዩ ትደጋዊ ተፃብኦ ስለዚ ብዋናነት ትግራይ ኣብዚ ብደረጃ እዚ ክትበፅሕ ኣለዋ ዝብል ባህጊ ኣሎ ነዚ ባህጊ እዚ ድማ ክቆልፍ ከጥፍእ ዝደሊ ደጋዊ ሓያል ተፃብኦ ኣሎ እዚ ተፃብኦ እዚ ክነግረክ እንዶ 5 ፖለቲካዊ ውድባት ብማዕረ ዝኣምናሉ ነገር ኣሎ ዘለናሉ ኩነታት ንህልውና ሓደጋ ዘንፀላልወሉ ኩነታት እዩ ዝብል ቁጥሪ ሓደ ነዚ ናይ ህልውና ሓደጋ እዚ ንምቅላስ ድማ
كلنا بوليتيكاዊ ውድባት ፖለቲካዊ ተሓሳስባና ብዘየግድስ معرة ክንስለፍ ኣለና ዝብል ቁጥሪ 2 ናይዚኣ መግለጺት ከዓ መረጣ ክንካይድ ኣለና ትብልያ መኸተ ዝበሃል ሓያል ሙቭመንት አለ ህዝብ መንግስቲ ብማሕበረሰብ ደረጃ ተጀመረ ዓመተ መኸተ እዩ እዛ መኸተ እዚኣ ኩሎም ፖለቲካዊ ውድባት ብማዕረ ይቕበልዋ እዚ የተደጋው ተጻውኦ ዝሃበና ጽቡቕ ዕድል እዩ ኢልና ንሓስብ እቲ ውሻይ ዝፈጠሮ ሽሻይ የርካው ክወሰድ ትኽእል አቶ አቤላ መወዳእታ ሓሳባትካ ከተጠቃልል ሓጻር ግዜ ኣለሃና ጽቡቕ ክብረት ያበለይ መረጻ ትግራይ ኣብ ትግራይ ዝካየድ መረጻ ዋላ እኳ ይኹን እምበር ካብ ትግራይ ወፃን ዘለዉ መንግስታት ህዝብታት እውን ይጠቅም ኢልና ንሓስብ ኣብ ጎረቤትካ ሓዊ እናነደደ ኣነ ተኽሊ ከልምዕ ምባል ኣይከኣልን ስለዚ ኣጋጢምና ዘሎ መድረኽ ንኩሉ ኣብቲ ዘዋ ዘሎ ማሕበረሰብ ዝጸሉ መድረኽ እዩ ናይ ደገ ብዙሓት ሓይልታት ዝሳተፍሉ ብጣዕሚ ተኣናፊ መድረኽ ምዃኑ ይፍለጥ እዩ ኣብ ከምዚ ዝበለ መድረኽ ዝምዕብል ዘሎ ጽቡቕ ዝበሃል ናይ ዲሞክራታይዜሽን ከይዲ ኩሉ ሰብ ክሕብሕቦ ኣጀኻኽሎ ዝግባእ እዩ ኢለ ዝሓስብ ሬድዮናን ዝሃብኩምና ግዜ እውን ዓብዪ ምስጋናን ክብርን ኣለና ብስም ህዝቢ ትግራይ ይቐኒየለይ ኣኖም ብጣዕሚ ደመስግን እቲ ሕጂ ኣብ ትግራይ ዝካየድ ዘሎ መስርሕ ነቲ ኣብ 1993 ኣብ ሪፈረንደም ዝተካየደ ናይ ህዝቢ ኤርትራ ድሌት ወኒና ንዕዘብ ዘለና ስልጡን ምብህሃል ብጣዕሚ ምክብባር ዘሎ ስልጡን ዲሞክራሲያዊ ባህሊ ክዘርእ ዝኽእል ኣብነት ንዕዘብ ኣለና እሞ ጽቡቕ ትምህርቲ ንዓኹም ጥራይ ደኮነ ነቲ ከባቢ ብምሉኡ ነቲ ሰላም ተሓሪሞ ደሎ ከባቢ እዩ እቲ ዝሃብኩምና ሓበሬታ ብልቢና ነመስግን ኣነ እውን ትዝረኣኽዎ እየ ዝምስክር ዘለኹ ኣቶ ኣቤል ኣብ ሰፊሕ ገምጋም ክንራኸብ ኢና ድሕሪ እቲ ምርጫ እንታይ ኣውንታን ኣሉታን ነይሩ እንታይ ተመክሮ ተቐሲሙ ካብዚ ምርጫ እዚ ንኹሉ ትምህርቲ ብዝህብ መገዲ ስፍሕ ዝበለ ቃለ መጠይቅ ክንገብር ተስፋ ገብር ንሕጂ ግን ሓፂር ጸብጻብ ኢና እሞ ክንገብር ኣቶ ኣቤል ጉዕሽ ብልቢ የደመስግነካ ክብረት ይሃበለይ ክብረት ይሃበለይ ብጣዕሚ ዝመስግን እዚ ድምፂ ራድዮ ኤረና እዩ መምህር ሙሉ ወርቅ ኪዳነ ማርያም ቃለታሽ ከመይ ሃዲር ኪዳን ደሓን ሓዲርኩም ብዙሕ ግዜ ክከታተለኩም ክረኽበኩም ደልየ ግን ሕጂ ሓፂር ጥራየ ሓበሬታ ደልየ ደለኹ ከምዚ ሓፂር ሪፖርት እምበር ጽዑይ ጌርና ክነዕልል ኢና ካልእ ግዜ መጀመርያ ግን ክብረት ይሃበለይ የቐኒለይ መምህር ሙሉ ወርቅ ኪዳነ ማርያም ኮሚሽነር ናይዚ ናይ ኮሚሽን ምርጫ ናይ ትግራይ ናይ ሻርሻይ ኮሚሽን ምርጫ ናይ ትግራይ ኢኹም እሞ እንኳዕ ሓጎሰኩም እቲ ምርጫ ድሮ ተጀሚሩ ብሰላማዊ መገዲ ብጽቡቕ ይኸይድኩም ደሎ ኣብዚ ቴሌቪዥን ንዕዘቦ ኣለና እሞኒ እንታይ ኣሎ ብሓፈሽኡ ዝሓሎ መዓልቲ ክትብልዋ ትደልዩ መምህር ሙሉ ወርቅ ከምቲ ህዝቢ ትግራይ ተጸበየ ከምቲ ዝተቓለሰሉ እዚ ናይ መረፃ ከይዲ ኣብ ሓፂር እዋን ናብዚ ደረጃ ዝበፅሕ ኣሎ እዚ ናይ በይንና ዓወት ጌርካ ዝወሰደ ይኮነ ናይቲ ኩሉ ተዛረባይ ትግርኛ ዓወት እውን ብቕዓት እውን ዝምስክር ኣብ ከምዚ ዝበለ ነገራት ብሓደ ግዜ ከምዚ ዝበለ ነገራት ክንሰርሕ ከም ንኽእል ዘርኢ ስለዚ ሎማዓንቲ እቲ ከይዲ መረፃ ብፅቡቅ ይኸይድ ኣሎ ሰላማዊ ነገር እዩ ካብ ለይቲ ሰዓት 4 ማለት እዩ ናይ ፈረንጂ ጀሚሩ ተሰለፈ ሰብ ሰዓት 6 ክፈት ብዙሕ ሰዓት ንሪጋ ሒዙ ዝተፀበየ ነዛ መዓልቲ ብዙሕ ፅበያ ሰብ ነይሩ እዚ ብኩሉ ወገን እውን ምስ ስልኪ መፀንሉ ካብ ገጠራት እውን ካብ ጫፍ ወልቃይት ጀሚሩ ክሳብ ዘላማጣ ዘሎ ከባቢታት ብብልኡ ብስልኪ ይድወለሉ እያ ብዙሕ ናይ ሓጎስ እንኳዕ ነዚ መዓልቲ እዚ ኣውቃዕና ዝብል ንተጋሩ ንዓና ከም ሓደ ተሚሩ ፖለቲካዊ ውድባት ኣፈላለዮም ገሊፆም ግን ከም ሓደ ኮይኑ ጠጠው ዝብል መስርሒ ተፈጢሩ እሞ እንኳዕ ደስ በለና እዮም ስሉ ዘለዉ ብዙሓት ካብ ሕዚ ዘጋጠመ ምንም ነገር የለን የጋጥም እውን ኢልና ሓሰብና ኩሉ ነገር ተዋዲዱ ተሰሪሑ እዩ ናይ ሰራርፋ ክግበር ዝግብኦ ናይ ክንክን ጥዕና
ካልኦት ነገራት ብምልኦም ናይ ቀረባት ናውት መረፃ ፀጥታ ብምልኡ ጽቡቅ እዩ ክሕሎ ሓዲሩ ኣላለይቲ ካብ ዘይነበረ ዓይነት ውዲቱ ከተማውን ብፀጥታ ብምልኡ መናእሰይ ዳርጋ ብምልኦም ዝቋፃፀርዎ ዘሎ ሰዓት ጀሕዚ በመናእሰይ ሓላፍነት ወሲዶም በብሸነሁ የኽብሩሎ ኩሉ ነገራት ምስጋና ንዓቶም ይኹን ስለዚ ዳርጋ ኩሉ ተዋዲድ ይሰርሕ ኣሎ ማለት እዩ የቀኒለይ መምህር ሙሉ ወርቅ ብዛዕባ ፀጥታ ብዙሕ ክደጋገም ሰማዕ ኣለኹ ዓብይ ስግኣት ስለ ዝነበረ ድዩ እንታይ ዘስግእ ነገር ስለ ዝተራእየ እዩ ብዙሕ ግዜ ብዛዕባ ፀጥታ ዋላ ኣብዚ ሜድያታት ናይ ትግራይ ብዙሕ ጥቀስ ኣሎ ዘስግእ ነገር ይኹን ያው ፍሉጥ ጃህራን ፈኸራን ናይቶም ሰባት ጃህራን ፈኸራን ስለ ዝነበረ ተራ ህዝቢ እዚ መፂሉ ፈርሕ ናይ ግድን እዩ ገሊኡ ይምህለል ገሊኡ ጸሎት ይገብር ገሊኡ ድማ ተዓጢቑ ይሕሉ ግዛዕ ግዛዕቲ ግን ከም ሓሳብ ህዝቢ ትግራይ ኣብ ሓደ ጠጠው እዩ ዝኸይድ ዘሎ ኩሉ ሃገርና ሰላም ወርደላ እዩ ዝብል ኩሉ ሻው ግን ዝንዕቋን ዘዋርደን እውን ኣይደሊ ንዕኡን ክምክት ጠጠው ዝብል ህዝቢ ኣብዚ መረፃና ዝበዝሓ እውን ደቂ ኣንስትዮን ኣሰቦት መዓዝ ዝሞርፅ እንዳበልኩ ገሊኦም ይቐልዱ ዘለኹ ብዙሓት ደቂ ኣንስትዮ ተሳትፋሉ ብምዝገባ ደረጃ እውን ልዕሊ 50 ሚእታዊ ደቂ ኣንስትዮ ተመዝጊበን ዘለዋሉ ዘኹርዕ እዩ መምህር ሙሉ ወርቅ እዛ ዳታ ፖለቲካ መረፃ እውን ከምኡ ልዑል ተስፋውን መምህር ሙሉ ወርቅ እዛ ዳታ ኣቶ ኣቤል እውን ጠቒስለይ ነይሩ ደቂ ኣንስትዮ ካብ ደቂ ተባዕትዮ ዝበዝሓ ስለ ዝኾና ድን ከመይሉ እዩ ከምዚ ዓይነት መፅኡ ኣብቲ ህዝቢ ናይ ቁፅሪ ምምዝባል ኣጋጢሙሎ ድዩ ናይ ህዝቢ ናይ ቁፅሪ ምምዝባል ዘይኮነስ እዚረኺ ናይ ሬሾ ማለት እየ ናይ ሬሾ ዓብጋ ናይ ሬሾ ዓብጋ ኣጋጢሙሎ ዶ ክብል ኢለ ተረዲኒ እዚ ብዙሓት ሰብኡት እኒአው ዘይመዝገብና እዮም ናይ ሌበር ማይግሬሽን ኢፌክት ይመስለኒ ኢን ጀነራል ግን ኣብ ዲሞግራፊ ስትራክቸርና ቁሩብ ደቂ ኣንስትዮ እውን ይዛይዳየን ግን ሕዚ ከምዚ ዓይነት ኣብ መመዘጋግባ ዝመፀ ንግናን ግን ብምክንያት እቲ ሌበር ማይግሬሽን ብዙሕ ዝኸዱ ሰብኡት ስለ ዝኾኑ እዩ ኩናት ድዩ ዋላ ከምዚ በዓለም ሙሉእ ዝረአ ዘሎ ብዙሕ ናይ ደቂ ኣንስትዮ ስለ ዘጋጥም ደሎ እዩ ማይግሬሽን ሕዚ ከርኢ ክተን ናይ ሕርሻ ዝበሃል ንኣብነት ንሑመራ ንራያ ኣላማጣ ብዙሕ ሌበር ዘድልየሉ ቦታታት ብዙሕ ይኸይድ ኣባና እውን ከምኡ ሸቕሊ ዝኸደ ማለት እዩ ሰብኣይ ይኸይድ ዝበዝሕ ግዜ ማለት እዩ ካብ ካሊእ እውን ከዝመፅእ እኒአ ሕዚ መቐለ ኣብ ናይ ኮንስትራክሽን ስራሕቲ ሓያል ዲማንድ ኣሎ ብዙሕ ይመፅእ ካብ ከባብታት ካብ ናይ ትግራይ ወላ ካብ ኣምሓራ ክላስ 4 ዝኸውን ሌበረር ይመፅእ ኣብዚ ይሰርሕ እዩ ስለዚ ሰብኡት ብዝበዝሕ ሳቶም ማይግሬት ዝገብሩ ቋሚ ቦታ እንተዘይብልካ ከዓ ክትመርፅ ኣይትኽእልኒ ኢኻ በቲ ሕጊ መሰረት 6 ወርሒ ትገብር ኣለካ ኣብ ሓደ ቦታ መምህር ሙሉ ወርቅ ክብረት ይሃበለይ ብጣዕሚ ተስፋ ዝህብ ሓበነቲ ከባቢ ዝመስል መስርሕ ኢና ንዕዘብ ዘለና እሞ እዚ ምርጫ ከምዚ ክኸውን ይኽእል እዩ ኢልኩም ሓሲብኩም ዶ መጀመርያ ክትመርፅዎ ከለኹም እንታይ ፍርሒ ነይርኩም እንታይ ስግኣት ነይርኩም ወይ እንታይ ተፀቢኹም እንታይ ኣይተፀበኹምን ብዙሕ ኣይነበረን ናይ መንግስቲ ውሳኔ እውን ነይሩ ንሕና እውን ክንኣት ከለና መንግስቲ ከመይ ክንሰርሖም ዘለና ተዘራሪብና ኢና ኩሉ እቲ ንደልዮ ነገር ከማልዑልና ከምፅዖን ማለት ግን ንሕና ደስ ዝበለና ንሰርሕ ንኽእል ንሰረጋገፅልና እዩ ናብቲ ስራሕ ኣቲና ያው ካብቲ ህዝቢ እንድዩ ተመሪፁ ኮሚሽን እውን ብምሉእ ዳርጋ ካብ 5-4 ናይ ዩኒቨርሲቲ መምህራን ኣካዳሚሻንስ ኢና ካሊእ ዝሕዘና ነገር ኣይነበረን ስለዚ ቦታና ኣሎ ክፉት መንግስቲ ከዓ እዚ ተረዲኡ እውን ኣውፅጊእዎ ስለዚ ብዙሕ ግዜ ዝሰራኸውና ምስቶም ሓለፍቲ መንግስቲ ምትብባዕ ኢና ረኺብና ማለት እዩ ብቃሕ ዝበለኩም ስርሑ ዝኣመንኩምሉ ስርሑ ዝብል ነገር እዩ ነይሩ ደገፍ ካብ ኩሉ ቁርናዕ ረኺብና ኢና ነጋደዶ ሓረስቶት ኩሉ ኮፕሬት ገድ እዩ ተሓባቢሩ
ነይሩ መምህር ሙሉ ወርቅ እዚ ምርጫ መዐቀኒታት ኣለዎ እስኹም ከም ሓደ ሊቅ ትፈልጥዎ ኢኹም ትመዐቀኒታት እዚ መዐቀኒ ብደረጃ ኣፍሪቃ ክኸውን ይኽእል ብደረጃ ዓለም ወይ ብዝተፈላለየ መምዘኒታት እንድዩ ናይ መምዘኒ ዘማልእ እዚ ኣብ ትግራይ ዝካየድ ዘሎ ሻድሻይ ክልላዊ መረፃ ከም መዐቀኒታት ክፋልይ ንብል ንሕና ሓደ ዲሞክራሲያዊነት እንድዩ ኣብቲ ዲሞክራሲያዊነቱ ሕዚ ቅድም ዝነበረ ንኣብነት ናይ ክራይቴርያ ናይ ገንዘብ ፋይናንስ ናይ ምውሃብን ካብ መንግስቲ ቁሩብ ነቶም ኣብ ስልጣን ዝፀንሑ ፓርቲታት ዝወገነ እዩ ነይሩ ክሳብ 4% ንዓቶም ቅድሚያ ትህቦም ገለ ዝብል እዩ ምክንያቱ በዚ ኣመኔታ ፀንሑ ዝብል እዩ ነይሩ ምክንያት እዚ ንሕና ግን ሓደሽቲ ፓርቲታት መፅኦም ዝፀንሐማ ደልዲል ዝፀንሐ እዩ ብማዕረ ክምቀል ኣሎ ኢልና ምስ ተዛረብና እቶም ፓርቲታት እውን ኣሚኖምሉ ማለት እዩ መንግስቲ እውን ኣሚኑሉ መጨረሻ ስለዚ ገንዘብ ህወሓት ከም ተመናሽቲ ፓርቲታት እንደውፃናየን ኣብ ክንደይ ቦታ ወኪልካ ድሕር ደገፍ ክትረክብ ኮይንካ ዝብል ነይሩ ኩሎም ኣብ ኩሉ ቦታ ወኪሎም ስለዝነበሩ ህወሓት እውን ካልኦት እውን ማዕረ ረኪቦም ማለት ናይ ሬድዮ ናይ ሚድያ ብፅዒት እውን ተመሳሳሊ ተቀራረበ እዩ ነይሩ ታትፈልዩ ዝነበረት ሓንቲ ክራይቴርያ ክንደይ ደቂ ኣንስትዮ ኣሳትፍኩም ኣብ መረፃ ዝብል ክንደይ ኣካል ጉድኣት ከሳትፍኩም ዝብል ከም ሓደ ንእሽተይ ረቑሒ ሂብናስውን 45% እዚ ነይሩ ስለዚ እዚ ኣብ መንጎኦም ዝነበረ ፍልሊ የርኢ ማለት እዩ ስለዚ እዚ ፍልልያ ተዘይኮይኑ ካሊእ ናይ ፋይናንስ ፍልሊ ኣይመፀምን ማለት ናይ ሚድያ ፍልሊ እውን ኣይመፀምን ማለት እዩ ብኡ መሰረት ኢና ሰሪሕና ስለዚ ሓደ ዲሞክራሲያዊ ኮይኑ ነቲ ህዝቢ ዝነበሮም ተበፃሕነት እውን ባዕሉት ኣብቲ ህዝቢ ንምቅራብ ተኽእሎ ነይርዎ ምስቲ ህዝቢ ድላዮም ክጉስጉስ ተዋሂቦም እዩ ኣብ ክትዕ እውን ማዕረካቲክናዮም ኢና ንዓእቶ ስለዚ እቲ ዝነበረ ፖለቲካዊ ውድብ እውን ከም ስልጣን ዘሎ ሰሚዕዎም እዩ ማለት እዩ ክድላዮም እውን ኢሎሞዮም ማለት እዚ ዘይተለመደ ዝበሃል ዋና ማለት ክስቶኮም ዚክትብሎ ገለገለ ዝበሃል ግን ካብ ናብ ፀርፊ ናብ ፖሊሲ ናትኩም ፖሊሲ ይሰርሕ ናህና ፖሊሲ ከምዚ ኢልካ ንክትዛረብ ዝኽእል እዩ ነይሩ ማለት እዩ ካሊእ ኣሳታፍነት ብኩሎም ኣሳቲፉ እዩ ዋላ ብንእሽተይ ከባቢ ኢሎም ከምዚ ናይ ዓሊተና ናይ ሻሆ ፓርቲ ኣለና ኢሎም ኣሳቲፍና እዩ ዝድለ ንጫልና ኩሎም ተመዝጊቦም እዮም ኣትዮም ፕሪቪሌጅ ዝበሃል ነገር ኣይነበረን ህዝቢ እውን ተሳቲፉሉ እዩ ስለዚ እና ጌርናዮ ማለት እዩ እሞ ዓለም ለኻዊ መዐቀኒ ዘማልአ እዩ ዲኹም ትብሉና ዘለኹም መምህር ኩሉ ነገር ክግበር ተኻኢሉ እዩ ማለት እዩ ስለዚ ፍልሊ ኣይነበረ ነፍቶም ክስታያት ማለት እዩ ኩሎም ማዕረ ሳቲፍናዮምና ማዕረ ሰሪሖም እዮም ብኸምኡ ኢና ጌርናዮ ኣብታ ናይ ደቂ ኣንስትዮ ግን ኣብ ምርጫ ድበዝሓ ክንሰን ኣብቲ ናይ ወከልቲ ሰልፍታት ግን ኣይረኣኽዎንን ዝሓለፈን ኣሎ ድዩ ዋላ ኣይነበራን ብመሰረቱ ኣለዋ ሕዚ እቶም ሓደሽቲ ፓርቲታት ገና ብዙሕ ስለዘይገበሩስ ዳርጋ ተመጣጣኒ የተወነን ኢልካ ትዛረብ ትፈልጥ ግን ኣብ ህወሓት ብዙሓት ደቂ ኣንስትዮ ኣለዋ ቀደም እውን ከም ይገብር ነይሩ ምስ ሓደ ፅቡቅ ክስታይ ኣሎ ግን ሕዚ ኣብ ትምህርቲ መፅሒ ብዙሕ ተምሃራ ደቂ ኣንስትዮ ኣለዋ ሕዚ ኣብዚ ሕዚ እዋን ማለት እዩ ንምንታይ ደፊረን ከምዘይኣተዋ ናፍቲ ነገር ንሱ ሓደ ክንሓተት ዝግባእ ይመስለኒ እቶም መወዳት እዮም እቶም ሰብኡት እዮም ኢኒሽቲቭ ወሲዶም ናብቲ ፓርቲ ምውዳብ ኣብቲ ፓርቲ ደፊሮም ምእታው ገለፈኒ ምናልባት ደቂ ኣንስትዮ ከምኡ ዓይነት ሄክቲክ ዝኾነ ነገር ቁሩብ ዘይምፅባር ክኾን ይኽእል ይመስለኒ ከምኡ ዝኾነ ራፍ ላይፍ ዘይምድላይ ይኸውን ይመስለኒ ግን ዜረን ዝኣተዋ ብዙሓት እውን ኣለዋ ማለት ኢንከሬጂንግ እዩ ንሱ ንባዕሉ ማለት እየ ናይ ቀደም ብምግዳል ዝኣተዋ ብዙሓት እየን ኣብዚ ሕዚ ተማሂረን መዓት ፅቡቅ ደረጃ ዝበፅሓ ብዙሓት ደቂ ኣንስትዮ ዲስቲንግዊሽድ ዝኾና ደቂ ኣንስትዮ ኣለዋና ፕሮፌሰር ኣለዋ ገለገለ ኣለዋ መምህራን ዩኒቨርሲቲ ኣለዋ ሓኻይም ኣለዋ ብዙሕ ኣብ ኩሉ መዳይ ኣለዋ በቲ ዘለዎ መጠን ግን ኣብ ፖለቲካ ኣብዚ ናይ ንሕነ ኣብዚ ውድድር ተሳቲፈን እየን ኢለ ይሓስብ
الرأي يغني لي كبرت هبلي ممهر مو أبز حصير حبريتنا ترخيبنا نلومي انكو حقوسكم انكو عوتكم بلوكم أمودا تقتلوا دلين تليو كنو دبو بقى نحن يو دي تبو مرة كايدا له بزعت إفتراوين نو بايزوي أبزعتي نزي دقيفهم سنة وانت تزولو له بجنزو ونكونتريبيت بار له تحقوس خمناتهم يمزروا افكورس قعناتهم يلنا نحن ونام مالك عداد هاجر يتفرالي خون خيل جم كم حزبي هذا عينة حزبي فلزقنا حقوسنا خون له تقرح متاتك تسأله حدينا خوزي توركعنا خنكادين نتكلم بحدينا نبر لذي كاب سلام من وارد بحد من وارد زتفلي ممارسون يبلنا مالك لذي أفتح وسنا له انفتحت إفتاعنا له لذي أي مثلني بزح كستايل لنمونعنا زي سلازي بورو نخالعتو مرأي أيو ببغورو إذا نورد ساقمات لا توقت ناو زلعال حبرات زلعال متأسسة متهللاي كم هاجراتون كم حوائد كم قرويت صنبوك النبر نخلو بايتا نخلها ناون تأمنا يمو تزرينا زلو فاري داس دولي نحنا ونكم حواتنا كموينا نفتوهم مالي يغني لي كبرتي هابلي ممهر بزي صفحة كنراقبينا صبلكم يلكينا خانعنا آمين نقول لنا يتحقوش مالتنا آمين زي دمت راديو إيراناي أتو أبيل الله هادو حتى نايتم تعذبتي تملكت زيادة زرزر حبريت لك ديو بزعباتهم تعذبتي من أتيهم من ناي أتون انتاي قبرلو أهقراوي أنت تعذبت مالتي بجكاتم نهي هزب تعذبتي ريو مالو خبز تلفزيون أهقراوي أنت تعذبتي ويكالوت كاب كليلات إيطوبيا خادموت تعذبت اللو ديوم هو كاب أمريكان أوروبان زموت اللو وصاتنياتات ولا إيطوبياوين تدارو اللو وصاتنياتات ترونفل انترناشنال اكريديتد ناي مرجع تعذب أيو ساعتي اللو كاو كاب UN زموت ساعتون اللو كاب يونايتد نيشنز زموت اللو ميدياتات زملكتون BBC VOA دويتشه فيلي الجزيرة AP AFP اللو بلومبرغ نيرو كافتم زستعبطيو نا تغرين خيات خاو استعبط حدايو كما خلاغرون او الميديا زبحال احدو ميديا زبحال رويترز ريبورتر زبحال نا إثيوبيا غازيتات ميدياتات يمنيرو ساتمون كافتم استعبطيو بحافش 10 تسوي تعقيتو نا تغرين خياتو زي دمت راديو إيراناي خبرات تخطبتلتي راديو إيراناي حجة خامساي كاب تقراي مقالة مسمار تليفون دولو غازيتينيا سنة بباوي تقاي حدشيو أتو تقاي حدش يغني اللي كبرتي هابلي أمو حجي أب تقراي شارشاي قزي قن بفلي زبالة مركع مرجع كايدا لومو حافشاو تخنطات نايت مرجع خميو أبيل لخا سخا حجي أب نقطة مرجع لي خدا لخا شيء اللي حرقوا عنون هذه طبعا كتاتلو يلوم تعمل مسكين يعني اللي يا شات اخر كي نستخدم نحن تلمو عمتي اتبعنا كايت زلنا مرجع وكداماينا نبلو نحن سبعة وصال مرجعوني يا بيت درجة نتخيل حمشت حلف مرجعات حوشي شاشاي بهذا زمن انا كني خلينا نت مغير مرجعون سنه يا كداماي زو مرجع تغراي نبلو أنا يا متشاتاريا مقالة حي بينما ريت وتي لكم عادي متى متعذبك صغاخم غازيتينيا خم حدا دراسي تعذبتخا نزم ريچا زي مسناي قدم حجي مريچا بمود دار كمي تገልጾ ምንም በቃ መግለጽ ቃላት ሁሉም ተመቻ በቱናይት ህዝብ ሙሉ ፈቃደኝነት ሙሉ ለዚህ ካይዘለ አቶ ጸጋይ عنا قدامي مريچانا يو ناي مسر سوساني حتو يلكامو كاب ترى مرحتها ممراز زفليو ነገር እንታይ እዩ ዝምርጫዚ او خمسه الملكيه او نحن تعطي فدرالي
حدي ما زلنا في فدرال حد ما فدرالي حدي وفدرال مجلس ما كان في حدا ولا كملات أواكين المتركوي الذي في فدرالي حدي كملات ما يعلن مكتب بعد الكوسنا في فقد اللي ما حدا من ذكي قطعنا كله في حدي كتاب في حزمة قناة لقبنا نتمثل كتاب سجل ما يحمل فكله يمكن كلمات ما يعلن مكتب بعد كتاب فدرالي تعقدني نورة بس كل كلمة ما تكونن لما قلنا خمسية هذا كرائج يتلف انتهي بعدي وانا كمان مع العدد مدة ما حدث والكاميرا الناس ينادكوا تجل مثله إذا كان جديد في حجم هالفقدان كا جدا مول كتاب كمان ما بي يعني كم تدري المثل ذي أنكنا نتكلم لنا أنكنا نتكلم لنا ولي في معنا قدامي زي من كأننا نقول كذا في مع كلمة يعني لما تفيو تداليو لملتي درجة كفر كله تجمعيه أصلي من كان أوقات تسلي تحضير ما مثل خبرات زي كل يكون حيل يفعل بناء على بليتن كيتكلم عنه زي كريم ولا يوم مالات زي عماي وتسلقنا حاجة بيجي تروح عند النجاري مثل زي اللي كذا زي اللي كان كافر زي اللي أجي مثل مالك أتي تطابقو دفطرو امبر نقحات زولو يكونن زبللو مونتاي ملسخه ማለት نقحات كو بتقاوم كانوا زي كانوا نقحاتي يكونوا ነገር ይቆጥሩን ነገር ለዚህ ማለት ተቃወም ፍጠር ከለና نقحات كله አንተ زي كده አዲስ ነገር የለም እዚህ ናይቴዚ ናይ ተጋፈት ተካታቲ ደረጃ ይደርባል ለራከተ عليك መረጥ የለም ለራከተ ለዚህ حد من ተቀመጠ ናይ ስልጣን ጊዜ ከየም ጀለምት ባለየ ከዚህ ልጅ እዚህ ባለ ኮንትራት ኮመለሊ አጣጋ ኮንትራት እንደሆነ ተከሪህ ላይ መሐላ ጊዜ ከመሰመለና ወደ ሳውዲ ከመሰመለኒ ይዘብል ስለዚህ ምንም ተጣበው ስለዚህ ተቆነ ማለት ተጣበው ይጣ ለተቀሐት ሁሉ አንተ ዘይቆይ ተጣበው ሃለ في حزي التجربة اللي كانت لنا للشا مثل عطيتنا ما نقحتنا ما درخنا نقحتنا تيجي كنت اللي زي اللي لا تتعلم من الله كل هو حولي خير تدمص صبق سمع لنا قريتان زم سمعتنا اتصقاي نفاسلو مسلني تزلخايو خبابي بزح دمصاتونا له سخا حجي ساعات كندي تبغيسكان مريسكا ابت خبابي نقطه نايتي مرچا تعزبتخا انتاي نيرو فلي ነገር انتاي ريخا خبناي قدم حجي سخاير مرچاتات انا قاطعنا خوينا كنت يقول كابتر كليتي تلتي محددين انا مرچا قردو يكل من له ناي بوليتيكا ودلنا انا قاطعنا خوينا كان له بعد عطيته بناء وقاعده قرار وعطات بعد هي كده عديده أكيد أنا قاطعنا خوينا كان تقدمي داخله وتلقون كتم لحالته للشاطئين كتابين عليه أظن كتابين لهم لأنهم كلي كاتبين بعلو كاتبين للشاطئين تري وهم شغلوا محاورة وميديا كنا نرجع كذا ذكر اللي كنت مرحلة كذا من خدنا على ذلك تفلالي مساوقات جرو تكتيل فيسو بانديرا تقرأين بانديرا إتكان جرو دافات ونامه لما مستي حزين عالم جدا هذا كورونا فيروس ومعنا بتحمل خين كي تاجر كامل علوياتي الكل كامل علوياتي إذا لكي كم سرعة ما يتبقى محاور يرجع له معنتي سرعة تقاليد له مزل وخيات مناسي تقاليد نكات مناسي في ما يتكشف من سرعات يكون نتمرجع يجرب نجرب بش نجرب كتير ناس تشاهد سرعاتنا متحسين سرعات كله دولة تجنباتي زمن زمن عليه كان تمالي جميرون تمولي تجنبات مناسي كل يجونا ما ملليه يقولي ديرهم يكون تريد أن بكثرة رأيه ثم يتأكلت خالي نجرب أتوقع ما يقدر يكتب يجيبون أو حلوة نور الأرض ما يبتع شو من ذكاء دولهم شو من الدنيا كاو تجنبون لكي
እቲ ቀጥታ ናይ ምውሓድ ስራሕቶም ድማ ካብቶም ፕሮፌሽናል ናይ ቀጥታ ኣካላት ዝበሃሉ ዘይፍለይ ማለት ብደንብ እዮም ቀጥታ ዘካይዱ ብደንብ እዮም ሕቶ ዝሓቲ ድማ ስርዓት ዘለዎ መንገዲ ስለዚ ዕሪ ደግሞ እንኳዕ በዚ ጉዳይ ዝኽርኢ ኣብዚ ዓዲ ዝሃለኹ ዘብል እዩ ስለዚ ፍሉይ ቃላት ክፍለጥ ይከኣል ማለት እዩ የቀኒለይ ጋዜጠኛ ፀጋይ ሓድሽ ክብረት ይሃበለይ ኣብ ካልእ ሰፊሕ ፀብፃብ ክንራኸብ ኢና እቲ ድምፂ እውን ቁሩብ ቆራረፀና ስለ ዘሎ እሞ ኣብ ጥቓኻ ተን ደቂ ኣንስትዮ ብዙሓት ኣድመፅቲ ከም ዘለዋ ካብ ወዳት ንላዕሊ ተመዝጊበን ከም ዘለዋ ሰሚዐ እሞ ድምፂ ናይ ሓንቲ ጓል ኣንስተይቲ ክሰምዕ ምደለኹ ኣብ ጥቓኻ ዝኾነት ጓል ኣንስተይቲ እንተልያ ከተረኽበና ትኽእል ኢኻ እዚ ድምፂ ራድዮ ኤረና እዩ ክቡራት ሰማዕትና ሕጂ ከዓ ምሳይ ኣብ መስመር ቴሌፎን ደላ ካብ መቐለ ጋዜጠኛ ረህዋ ለኣከያ ጋዜጠኛ ረህዋ የቐኒለይ ክብረት ይሃበለይ ሓፂር ሓበሬታ ክትብኒ ደዊለልኪ ቅድሚ ክደዛረብክዎም ገለ ሓበሬታ ሂቦምን ኣለዉ ብዙሓት ደቂ ኣንስትዮ ኣድመፅቲ ከም ዘለዋ ካብ ደቂ ተባዕትዮ ንላዕሊ ብዙሓት ደቂ ኣንስትዮ ኣድመፅቲ ከም ዘለዋ ኣብዚ ናይ ሻድሻይ ምርጫ ሰሚዐ እሞ መጀመርያ ብዛዕባ እቲ ምርጫ ብፍሉይ ካብ ብዛዕባ እተን ደቂ ኣንስትዮ እንታይ ክትብልኒ ትደሊ እንታይ እቲ ፍሉይ ነገር ኩል ግዜ ፍሉይ ዝበለ እንድዩ ኣብ ትግራይ ዘሎ ብፍላይ ድማ ደቂ ኣንስትዮ ከምቲ ኩሉ ዝፈልጦ ዝሓለፈ ብረታዊ ቃልሲ 14 ዓመትን ደቂ ኣንስትዮ ናይ ባዕለን እጃም ነይሩውን ካልአን ድማ እቲ ዓወት ክርከብ ተኻኢሉ እዩ ሕዚ እውን ከምኡ ኣብ ልምዓት ኣብ መረፃ እዚ መረፃ እውን ዋኒና እዩ ብምባል ተፈሊፈን ኣለዋ ብጣዕሚ ዝገርመኪ ካብ ሰዓት 6 ማለት እውን ብኢትዮጵያ ኣቆጣፅራ ካብ ሰዓት 12 ንግሆ ጀሚሩ ዝመረፃ ውዕውዕ ብዝኾነ ኣገባብ እናተሳለጠ እዩ ዘሎ ደቂ ኣንስትዮ ትግራይ እውን ኩሉ ግዜ ኣብ ምኸተ ከም ዘለዋ ሕዚ እውን ባንዴራ ክዳንን ተኸዲነን ትግራይ ክትልምንም ኣለዋ ክትዓቢ ኣለዋ እቲ ቃልሰን እውን ክቐፅል ክኽእል ኣለዎ ብምባል ሕዚ እውን እቲ መረፃ እናተኻየደ እዩ ዘሎ ኣብ ሰላም ኣለዋ ኣብ ልምዓት ኣለዋ ብጣዕሚ ዝገርመኪ ናይ ደቂ ኣንስትዮ ነገር መረፃ እናተሳለጠ እዩ ዘሎ ብውዕውዕ ኣገባብ ሕራ ይቐኒለይ ጋዜጠኛ ረህዋ ብመጠንቲ ንምምራፅ ዘለዎን ብዙሕ ቁፅሪ ግን ወከልቲ ደቂ ኣንስትዮ ብዙሕ ኣይርአን ኣሎ እሞ እንታይ እቲ ምክንያት ንምርጫ ዝወዳደራ ደቂ ኣንስትዮ ግን ብዙሓት ኣይርአን ኣለኹ ክንድኡ ዝኣኽላ መረፅቲ ደቂ ኣንስትዮ ተለዋ ተመረፅቲ ደቂ ኣንስትዮ ክንተ ኮይነን ዘይሃለዋ ናይ ባዕልኻ ምውፃእ ኣይመስለኒ ኣነ ባይታ ዝተመቻቸወ ባይታ እዩ ዘሎ ምቹው ባይታ ኣሎ ከም ጋዜጠኛ ጥራሕ ኮይነ ዘይኮንኩ ዝዕለክ ዘለኹ ከም ሓንቲ ጓል ኣንስተይቲ ማለት እዩ እዚ ነናይ ባዕልኺ ትወዳደረሉ መድረክ ኣሎ እቲ መድረክ ደቂ ኣንስትዮ ድማ እቲ ኢነንኦም ኣይመስለንን ከም ረኽባ ማለት እዩ ካብቲ ዝነበሩ ዓመታት ዝያዳ ሕዚ ዝወስኸ እውን ይመስለኒ ኣነ እቲ መድረክ ናይ መረፃ ማለት እዩ ናይትን ደቂ ስለዚ ፅቡቅ ኣለዋ እየ ዝብል ምክንያቱ ካብ ዝሓለፈ ብኸመይ ኢና መፂና ዘለና ዝብል ኣረዳድኣ እንድሕር ሒዝኪ ሕዚ ብጣዕሚ ፅቡቅ እዩ ዘሎ ካብኡ ናይ ባዕለን ናይ ባዕልና ዘይምስታፍ ይመስለኒ እምበር ኣብቲ መድረክ ብጣዕሚ ፅቡቅ መድረክ እዩ ከም ናይ ለብዘበን ዝበለ ነገር የለን ዝገርም ማለት እዩ እቲ ኣብ ኩሉ ነገር ቅድሚት ወፅአን ክሳተፋ ርአን ኣለኹ ኣብታ ምምራፅ ዝደኸማላ ምክንያት ክፈልጥ ደልዮ ሞብታ ምረፁና ምባል ወይ እቶም መራሕቲ ናይተን ሰልፍታት ኩሎም ደቂ ተባዕትዮ ዝረኣኹ መሲልን እሞ ሕጂ ካብቲ ዝነበረ ሕጂ ይሓይሽ ኣለዋ እየን ደቂ ኣንስትዮ ኣብ ሕወሓት ኣለዋ ኣብ ባይቶና ኣለዋ ኣብ ናፅነት ኣለዋ ኣብ ካልኦት ኣለዋ ስለዚ ናይ ባዕልና ድኻም ይመስለኒ ባዕልና ናብቲ ናይ ምረፅን ወይ ድማ ናብ ከምኡ ናብቲ ናይ ፖለቲካ ነገራት ኣብ ምእታው ዘለና ድኽመት ይመስለኒ እምበር ካብቲ ዝነበረ ሕዚ ዝሓሸ ባይታ ኣሎ እቲ ባይታ ጥጡሕ እዩ ዝተምሃረ ኣካል ኣሎ ኩሉ ዘካተተ እዩ እቲ ናይቶም ውድባት ናይቶም ተነሓናሕቲ ቦታ ዝተኣና ይመስለንን ግን ናይ ባዕልና ድልውነት እዩ ዝመስለና ኣብ ሕጂ ኮይኑ ክሪኦ ከለኹ ኣይተደፍረን ኣሎ ተዓውዲ ብመጠን ንምምራፅ ተደፊሩ ዘሎ እምበር ምረፁና ኢልካ ኣብ ቅድሚት ምምፃእ ብዙሕ ኣይተደፍረን ኣሎ ከምዚ ዝረኣየኒ ዘሎ ብሓፈሽኡ ግን ኣብቲ ምርጫ ኣብዚ ሻድሻይ ምርጫ ናይ ትግራይ ቁሩብ ፍሉይ ዝበለ ትሕዝቶን ፍሉይ ዝበለ መንፈስን ኣለዎ እሞ እንታይ እቲ ፍሉይነቱ ንዓኺ እንታይ ተዓዚብክ ከብቲ ንቁጣታት ምርጫ ሕጂ ባህታ ኣይምርከኸን ባህልነት ድፍረት ስለ ዓድኻ ሓድነትካ ፅንዓትካ ሕጂ ኩሉ ግዜ
كما أبتكاي ذلك أنا وين مالتنا كل شيء دفرة له حب له عين بركة الناس بحال له حوابير كحاجة مقام له لكن حاجة زخون له كل شيء فلي نجاريو زلع على الحاجة نجار زلي مثلا أنا كريء أغلقهم على كده فتوتنا يعدخها دليتنا يعدخها ناس كام أواج عرفها زين بركة زلي مثلا ناس تحليف كان غالق زي ما هاب حزق أفولي اللي جبره كله أتي بس زحالة حواسنا مسوات بس زحالة فبزح نجر تعرفي نحن دموا مثلنا كنت أمل لينا مثل أحليف كان زي ما هابي مثل كان متكم دلوي مقان حدا كذا يكون مثل كنا يبقى على في إنسان دلوي كله لخاني كاب ليس ساعة حدا إثيوبيا بقطرات عشوات بالتسلسة هذي إقتصادية بتعمل جرمت مالك الذي نمثلوا أو مباليو نحن نمثلنا صلنا بعلنا أيو مثلوا ما ننسى كوسلي يبلون ما نمكن من تلني يبلون تكاردنا سياقة أمل لا أي زول أبو حلاي مثلني أسخال أطعمة مرض أو النيرو حزوا كل ربيبو أب حدا مسمكونه زمك سلو مثلوا نقال أي حليفو زي هذا اللي كنا كان دلو تعزيه إيه أنا وخاب مرجع تبلو خمسي ريفرندم قالوا خويني تسمعك نتي عن طوينكم لهم نيرة نتي نعني إرترا ريفرندم يدزخ آخرك منفسية تعذيبه مو بفوليك تأسياد دلي نجار تدلي نحص الريبورتينا تراخيبنا نحص يرتبطب كالوان تلاليلان لنا حجي بز صفحة نرخب تصفى قبر مودة تكتب لي الدلي انتالو غازيتين رهوا لاكي دعمي كل دعمي إذا مثلا رينا كبرت هذا اللي زبلا كلنا سلام ينجح تقرأ تعود ياخذ لي دلي قني اللي أنا طعمي بسقنا كخبرتي هذا اللي قبلكم يلكينا خمهم يمثلنا بلك خانه آمين كلنا نمثلوا على اللو نمثلوا أوصل اللو أيوه كابتجراي بزحت المهارة يسأل أيام بزحت دماغهم تريو ذلك بالنسبة لقاتي أني هذا اللو بالنسبة لتعجب اللو ما نمك أسكيته ويدما بتصير اللي يكونن تجيمي مسكنا كي غازيت أني رهوا بروح معلتي فتصمتوا تصبحون آمين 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 كلنا بروح معلتي يا غني لي يا غني لي كورتي هذا اللي أوكلوا أنك نرخبينا زي دمت راديو إيراناي